أمرخا كم حدا لمع مريتيو اتزورق على الدم فرهي وتخايم محلتو نفسها انتي تنقرار لخا سنو لبونا متنعتات كم زرقا قطوة 80% نايت مصر اسنا نقور على التاويو إز مرزم نمدزي مستم كالوت 4 تمسسلت اللمنتات تدميرو نهيوتنا عب حدا بوتا كم ترقصي قبرا لومي نزم سنسلتات سميرنا بخبي ناب حقني عبيت نسقر كنرئينا نبزحات سبات ناب ترى سبات صغير حموشت حدا قنيتات سنة البونا والمتات بعمقات كنزاربينا እዚ ቪድዮ እዚ ንህይወትኩም ዝቕይር ክኸውን እዩ ስለዚ ክሳብ መወዳእታ ሓቢርኩም ንጽንሑ ሰላም እንኳዕ ናብ ቻናልና ብድሓን መጻኹም ንቻናልና ሓድሽ እንተሃሊኹም ሰብስክራይብ ብምግባር ስድራ ቤትና ሁኑ ልምዲ ሓደ ፍጹም ክትኸውን ምንላይ ካብ ዘይተጀመረ ፍጹም ስራሕ ዝተጀመረ ጎደሎ ስራሕ ይበልጽ መብዛሕትና ሰባት ኣነ ፍጹምነት ይዝፈቱ ክንብል ከም ሓደ ዓቢ ክብሪ ወይ ናይ ስራሕ ብቕዓት ጌርና ኢና ንወስዶ كل ነገር 100% ትክክል ተዘኾይኑ ኣይጅምርን ዝብል መትከል ከም ጽኑዕን ሓላፍነታውን መርገጽ ጌርና ንሓስቦ ግን ስነልቦናዊ ሓቂ ተገላቢጦሹ ፍጹምነት ምላይ ውሽጣዊ ጽባቐ ዘይኮነስ ነት ክንበጽሖ ንኽእል ዝነበረና ዓቢ ደረጃ ዝቐይድ ወርቃዊ ሰንሰለት እዩ ስለምንታይ ኢና ኩሉ ነገር 100% ፍጹም ክሳብ ዝኸውን ክንጽበ ንመርጽ ስነልቦናዊ መጽናዕታት ከም ዝሕብርዎ ፍጹምነት ምላይ ንፍርሕን ተኣፋይነትን ንምሽፋን ዝግበር ነብሰ ምክልኻል እዩ ፍጹምነት ትደሊ ዘለኻ ስራሕካ ጽቡቕ ክኸውን ስለ ዝደለኻ ጥራይ ዘይኮነስ ካብዞም ጽዑፍ ክልተ ነገራት ክትሃድም ስለ ትደሊ እዩ ፍርሒ ነቐፌታ ሰባት እንታይ ክብሉን እዮም ስራሕካ ጎደሎ ኢሎም እንተነቒፎም ንስ ዝብል ፍርሒ ስለ ዘለና ነቲ ስራሕ ፈጺምና ከይንጅምሮ ይገብርና ፍርሒ ውድቀት ፈቲና እንተ ዝተዓዊተስ ዝብል ፍርሒ ኣእምሮና ነዚ ፍርሒ እዚ ንምሽፋን ገና ኣይተዳለኻን ኩሉ ነገር ይማልኣ ዝብል ምስምስ ይፈጥር በዚ መሰረት ፍጹምነት ምላይ ከም መከላኸል ጋሻ ንጥቀመሉ ኣይፈሸልኹን ገና ፍጹም ስለ ዘይኮነ እየ ዘይጀመርኩ ንምባል ንጥቀመሉ ዋልታ እዩ ፍጹምነት ዝደሊ ሰብ ካብ ውድቀት ንምምላጥ ይጽዕር ብሉጽነት ዝደሊ ሰብ ግን ካብቲ ዝነበሩ ጌጋታት እናተምሃረ ናብ ቅድሚት ይስጉም ፍጹም ግዜ ፍጹም ኩነታት ወይ ፍጹም መሳርሒ ዝበሃል ነገር ኣብዛ ምድሪ የለን ህይወት ብባህርያታ ምልእቲ ኣይኮነትን እኹል ገንዘብ ምስ ዝህልወኒ እኹል ፍልጠት ምስ ጨበጥኩ እቲ ኩነታት ኣየር ጽቡቕ ምስ ኮነ ክሳብ እዚኦም ዝማልኡ ምጽባይ ማለት ንዘይተወሰነ ግዜ ኣብ ማእኸል ባሕሪ ደው ኢልካ ንፋስካ ዓረፍ ምጽባይ ማለት እዩ እቶም ዓበይቲ ዓወታት ዘመዝግቡ ሰባት ኩሉ ነገር ስለተማልአሎም ዘይኮነስ ብዘለዎም ሂደት ዓቕሚ ኣብ ዘይጥዕም ኩነታት ኮይኖም ምጅማር ስለ ዝመረጹ እዮም ምጅማር ካብ ፍጹምነት ይበልጽ ዘይለ ነገር ከተማሓይሾ ኣይትኽእልን ኢኻ ሓንሳብ ምስ ጀመርካዮ ግን ከተማሓይሾን ክትዕብዮን ትኽእል ኢኻ ፌስቡክ ንፈለማ ግዜ ክወጽእ ከሎ ሎሚ ዘለዎ ውቃብን ብቕዓትን ኣይነበሮን ግን ንህዝቢ ፈንዮሞ ድሕሪኡ ምስ ግዜ እናመሓይሽዎ ኸዱ ምጅማር ናይ ገዛእ ርእሱ ሓይሊ ኣለዎ ሓንሳብ ምስ ጀመርካ ኣእምሮኻ ሓደሽቲ ሓሳባትን መፍትሕታትን ክረክብ ይጅምር ካብዚ መጻወድያ ብኸመይ ንወፅእ ቀዳማይ ሕጊ 80-20 ምጥቃም ሓደ ነገር 100% ፍጹም ክሳብ ዝኸውን ኣይትጸበእ 80% ብቕዓት ከም ዘለዎ ምስ ኣረጋገጽካ ናብ ተግባር ቀይሮ እቲ ዝተረፈ 20% ብተግባርን ብናይቶም ተጠቀምቲ ወይ ዓማዊል ምላሽ እናተምሃርካ ዝምላእ እዩ ንውድቀት ከም ፍልጠት ተቐበሎ ውድቀት ማለት መወዳእታ መስመር ዘይኮነስ እዚ መንገዲ እዚ ኣይሰርሕኒ ዝብል ሓበሬታ እዩ ቶማስ ኤዲሰን መብራት ንምስራሕ 10,000 ግዜ ምስ ፈተነ ኣነ ኣይፈሸልኩን 10,000 ዘይሰርሑ መንገድታት ጥራይ ረኺበ እዩ ዝበለ ንእሽቶን ስሕተታት ስራሕ ፍቐድ ቀዳማይ ፈተናኻ ሕማቕ ወይ ጎደሎ ክኸውን ፍቐደሉ መጀመርታ ስፖርት ክትጅምር ከለኻ ኣካላትካ ክደኽመካ እዩ መጀመርታ ክትጽሕፍ ከለኻ ጽሑፍካ ክበላሽ እዩ እዚ ተፈጥሮኣዊ መስርሕ እዩ ፍጹምነት ምድላይ ዓቕምና ዝቐብር መቓብር እዩ ፍጹም ክትኸውን ኣይትጸበእ ጎደሎታትካ ሒዝካ ሰጉም እቶም ዕዉታት ሰባት ፍጹማት ስለ ዝኾኑ ዘይኮነስ ምስ ኩሉ ጎደሎታቶም ስጉምቲ ክወስዱ ስለ ዝደፈሩ እዮም ሎሚ ካብቲ ፍጹም ክኸውን ኢልካ ክትጽበዩ ዝጸናሕካ ስራሕ ነታ ዝነኣሰት ክፋል መሪፅካ ሕጂ ጀምራ ልምዲ 2 ኣሉታዊ ዘረባ ምስ ርእስኻ ኣእምሮኻ ከም ሓደ ልሙዕ መሬት እዩ ቃላትካ ድማ ዘርእታት እዮም መርዛም ዘርኢ እንተዘሪእኻ ጥዑም ፍረ ክትዓጽድ ኣይትኽእልን ኢኻ መዓልታዊ ምስ መን ዝበለጸ ግዜ ከም እትሕልፍ ትፈልጥ ዶ ምስ መጻምድትኻ ዕሩኽትኻ ወይ ስድራ ቤትካ ኣይኮነን ምስቲ ኣብ ውሽጥኻ ዘሎ ስቕ ዘይብል ውሽጣዊ ድምፂ እዩ ብመጽናዕቲ ስነ ልቦና መሰረት ሓደ ሰብ መዓልታዊ ካብ 50,000 ክሳብ 70,000 ዝኾኑ ሓሳባት ምስ ርእሱ ይዘራርብ እቲ ዘሰንብድ ሓቂ ግን ካብዚኦም እቲ 80% ኣሉታዊ ምዃኑ እዩ መዓልታዊ ንነብስና ኣነ እኹል ጽቡቕ ኣይኮንኩን እዚ ንዓይ ኣይበቅዕን እዩ ክዕወት ኣይኽእልን እየ ክቡር ኣይኮንኩን እናበልና ንነግሮ ኣብ ስነ ልቦና ነብሱ ዝፍጽም ትንቢት ዝበሃል ኣዝዩ ሓደገኛ ሕጊ ኣሎ እዚ ማለት ኣእምሮኻ ሓደ ነገር ሓቂ ኢሉ እንተኣሚኑ ነቲ እምነት እቲ ብተግባር ሓቂ ንምግባር ኩነታትን ውሳነታትን ከም ዝመዓራሩ ይገብር ንኣብነት
أنا عدلني أيكونكن كل جزء كفشلي الخن نفس خن تنجير خيا اتناي أمرخ فلتر ويدما RAS نتم أبزر خزلوني عود عدلات كم زي تريم عزوكا بأنصارو نتم فشلتات خجيجة تخن دخمة تخن ترين أكبة رأى كم زبل خا عدلني أيكونكن النابلة نتقالتو ابنتها كم تصنعي قبرو بز مسرت اتنعخا كعبي كان كدقفة كان زقبو أمرها بعلو قتال حلمتاتخن انقفاتخن يهون اتوشت أو نقافي كابي متق ازي ننبسنا زوارجن زفرارح روشت أو دمزي اتحق أن يمنتنا أيكونن ازي دمز ازي مسكيزي كابزوم سعوصو على لأيو ناي هتسانت عزبتي كاب ولدي ممهران ويمن أسي سمعنايو ناي من عقالات ناي زحلفو فشلتات بسلع حنسب مفشلنا أنا وطرو فشالية زبل سقاقي امنت محز محبراو تصاطي مسكالت بموجدار زمته ناي تحتنا تسمعيت اتزحزن كد نحاد صلاينا كوكنولو زين دفر مرزام قالت نسخه هكايخا نسخه دنقوريخا معلتو نفسنا كنبلا كلنا اين ጭنقنينا كمي غيرنا نزوشت او صحفت نغيرو نز مرزام نمدن مسبار ازم سعبسنا لبونو سقمتات كنوسدالنا قداماي نت دمصي مكتتال አሉታዊ ሓሳብ ክመጽእ ከሎ ብኡልኡ ክትቕበሎ ኣይትፍቀድ ንኣብነት እዚ ስራሕ እዚ ክሰርሖ ኣይኽእልን ዝብል ሓሳብ ምስ መጸካ ሕጂ አሉታዊ ሓሳብ ይሓስብ ለኹ ኢልካ ነቲ ሓሳብ ከም መንነትካ ፈሊኻ ረእዮ ንስኻ እቲ ሓሳብ ኣይኮንካን ንስኻ እቲ ሓሳብ ዝዕዘብ ዘሎ ኣእምሮ ኢኻ እታ ገና ትበሃል ናይ ተስፋ ቃላት ክቐይር ኣነ እዚ ክእለት እዚ ይብለይን ኣብ ክንዲ ምባል እዚ ክእለት እዚ ገና ኣይለመድኩዎን ዘለኹ በል እታ ገና ትበሃል ቃል ንኣእምሮኻ ናይ ዕቤትን ተስፋን ኣንፈት ትህቦ أمرخا حد عبي هابتن بوتايو أو سزر قالت ناي مصا هيوتخا فريوم كابلوم جميرخا ننبسخا كتوقصر كتنعان خلخا دوبل بلا ننبسخا بفقري بمسكران بتسفر الزراربا اتي اوشتخا زلو عبي حيلك نقا حزغل أمرخا نعخا كدقفكان كفتو كان كل طراي حجي نبسخا حانت بركت زبالت ناي مسكانان أدنقوتن قال نقرا لمد سلسة صباح زبال متصاودع صباح أتا زبلت معلتي كتمثل تقليا جن اتعبي مقابر حسابات حلمتاتنيا كلاتنا صباح كجمري زبل قال تطيمنا نفلطينا نابنت صباح سبورت كجمري صباح كدولليه وزته እዚ ሙድን ጓይዚ ሓደ ካብቶም ንዓቕምናን ዓወተን ዝቐስሉ ቀዳሞት ጸላእቲ እዩ ግን ስለምንታይ ኢና ነዚ ንገብሮ እቲ ሓቀኛ ስነልቦናዊ ምስጢር እንታይ እዩ ማሕበረሰብና ንሓደ ስራሕ ዘደንጊ ሰብ ከም ሃካይ ትጉህ ዘይኮነ ወይ ዓቕሚ ዘይብሉ ገይሩ ዝፈርዶ እዚ ግን ፍጹም ጌጋ እዩ መጽናዕታ ስነልቦና ከም ዘረጋግጽዎ ምድንኳይ ናይ ግዜ ኣጠቓቕማ ጸገም ወይ ናይ ሃካይነት ጸገም ኣይኮነን የግዳስ ናይ ስምዒት ምቁጽጻር ጸገም እዩ ሓደ ስራሕ ክንሰርሕ ክንሓስብ ከለና ኣእምሮና ነቲ ስራሕ ጥራይ ዘይኮነስ ምስ ስራሕ ተታሒዞም ዝመፁ ስምዒታት እዩ ዝግምግም ፍርሒ ፍሽለት ጽቡቕ ጌረ እንተዘይሰርሕ እዮ ዝብል ፍርሒ ዘይምትእማን እኹል ክእለት የብለይን ዝብል ውሽጣዊ ድምፂ ድኻም ወይ ጭንቀት እቲ ስራሕ ዝሓቶ ጻዕርን ኣእምሮና ከም ሓደጋ ኮይኑ ስለ ዝረአዮ ኣእምሮና ንስምዒታዊ ስቃይ ንምውጋር ተሃነፀ እዩ ስለዚ ካብ ዝፀቕጥ ዝንምምላጥ ነቲ ስራሕ ንጎኒ ገዲፉ ናብ ዝቐለለን ጊዜያዊ ሓጎስን ዝህብ ነገራት ክትጥምት ይገብረና ንኣብነት ሶሻል ሚድያ ምዕዛብ ቪድዮ ምርኣይ ወዘተ ከመይ ጌርና ነዚ መፃወድያ ንሰብሮ ካብዚ መፃወድያ ንምውፃእ እዞም ስዑ ስነልቦናዊ ሜላታት ክንጥቀም ንኽእል ኢና ሕጊ 5 ደቂቕ ሓደ ስራሕ ክትጅምር ከለኻ ነዚ ስራሕ እዚ ን5 ደቂቕ ጥራይ ክሰርሖ እየ ድሕሪኡ እንተለለ ክሓድጎ ይበል እቲ ፀገም ኣብቲ ስራሕ ዘይኮነስ ኣብቲ ምጅማር እዩ ሓንሳብ ምስ ጀመርካዮ ኣእምሮኻ ኬሚካላት ቀይሩ ክቕፅሎ ይደሊ ፅባሕ ዝበሃል መዓልቲ ከም ዘየለ ምእማን ጽባሕ ዝበሃል ርግፀኛ ተኾነል መዓልቲ የለን ዘለና እንኮ ግዜ ሕጂ ጥራይ እያ ስለዚ እታ ብሉፅ ግዜ ሕጂ ምዃና ንነብስኻ ደጋጊምካ ንገራ እቲ ጽባሕ ዝበሃል መጻወድያ ካብ ምቕጻልን ዓወትን ከዓግተና ጸንሐ ናይ ኣእምሮና መታለሊ ድምፂ እዩ ሎሚ ግን ነዚ ምስጢር እዚ ፈሊጥካ የለኻ ነቲ ጽባሕ ክጅምር ዝብል ናይ ድኻም ድምፂ ድሕሪ ሕጂ ኣይትስምዐዮ እቲ ቀዳማይ ስጉምቲ ኣዝዩ ንእሽቶ ይኹን ብዘየገድስ ሕጂ ጀምሮ ሕልምታትካ ኣብታ ጽባሕ ትበሃል ናይ ሓሶት ምድሪ ክቕበሩ ኣይትፍቀድ ልምዲ 4 ምቹ ዞባ ጥራይ ምምራጽ ሓንቲ መርከብ ኣብ ወደብ ደብ ክትብል ከለኻ ፍጹም ውሕስቲ እያ ግን መርከብ ንወደብ ክትሕሉ ኣይኮነት እንተሃኒፃ ማዕበላት ሰጊራ ሓድሽቲ ዓላማት ክትረክብ እምበር ኩላትና ሰባት ምቾት ምርግጋእን ውሕስነትን ንፈልጥ ሓድሽ ሓደጋ ከይንወስድ ሓድሽ ክእለት ከይንምሃር ወይ ናብ ዘይንፈልጦ ሓድሽ ዕላማ ከይንኣቱ ዝዓክተና እቲ ምቹ ዞባ ዝበሃል ስነልቦናዊ ዶብ እዩ እዚ ዞባ እዚ ጥዑም ክመስል ይኽእል እዩ ግን ንዓቕምና ዘደቅስ ጥዑም መርዚ እዩ ስነ ህይወታዊ ሓቂ ስለምንታይ ኣእምሮና ምቾት ይደሊ ኣእምሮና ንዓወት ወይ ንዕቤት ዘይኮነስ ንድሕንነትናን ንህላውናን ክሕሉ ተሃኒፁ ካብ ጥንታውያን ኣቦታትና ጀሚሩ ኣእምሮና ዝኾነ ሓድሽ ነገር ከም ሓደጋ ገይሩ እዩ ዝሪኦ ኣብ ጥንታዊ ዘመን ካብቲ ትፈልጦ ባዕቲ ወፂኻ ሓድሽ ዱር ወይ በረኻ ክትፍትሽ ምኻድ ማለት
بأراويت ناي مبلع ወይ بناي مرسم قطر ناي ممات حدقا نيروو سلزي أمرنا لومو نتت انتو بحري حيزي يزلو حدش سرح كتجمر حدش نقد كتفتن ወይ أو قدم هزيو كتزارب خلقا أمرنا كم نايت انت حدقا غيرو سلزوستو أي فالكان تملس اتزلو خيو حشاكا زبل ناي فرح من اختي سدلنا عب هيوت كلتا تتصارر تحقتات هلو أب مچو زبا منم عينت عبيت لن أب ناي عبيت زبا دما منم عينت مچوت يلن حدا ጨዋዳ ክዓቢ እንተኮይኑ ክጭነቕን ቃንዛ ክሕልፍን ኣለዎ እቲ ቃንዛ ዓይነት ጨዋዳ ክዓቢ ዝገብሮ ህይወትና እውን ከምኡ እያ እንተ ደኣ ኩሉ ግዜ ውሕስ ቀሊልን ምቹውን መንገዲ ጥራይ ተመሪፅና ውሽጣዊ ዓቕምና ክመውት ይጅምር እቶም ዕዉታት ሰባት ምስቲ ዘይምቾት ክነብሩ ዝለመዱ እዮም ነቲ ፍርሕን ጭንቀትን ከም መምሃሪ መንገዲ ገይሮም ይወስድዎ ሓደጋ ካብ ዘይምውሳድ ዝዓበየ ሓደጋ የለን ኣብዚ ብቕፅበት ዝቕየር ዘሎ ዘመን እቲ ዝዓበየ ሓደጋ ምንም ሓደጋ ዘይምውሳድ እዩ ኣብቲ ዘለኻዮ ምቹ ኩነታት ደው ምባል ማለት ኣብ ቦታኻ ደው ኢልካ ኣለኻ ማለት ኣይኮነን የግዳስ እቲ ዓለም ብፍጥነት ንቕድሚት ስለትስጉም ዘላ ንስኻ ንድሕሪት ትተርፍ ኣለኻ ማለት እዩ ንኣብነት ሓድሽ ቴክኖሎጂ ክትምሃር ዘይምላይ ሓድሽ ናይ ስራሕ ዕድል ክትፍትን ዘይምድፋር ንግዚኡ ካብ ፍሽረት ይከላኸለልካ ይኸውን ግን ኣብ መወዳእታ ተወዳድርነትካ ከም ትጠፍእ ይገብረካ ህይወት ካብ ምቹ ዞባኻ ወፃኢ ትጅምር እቲ ጽባቐ ህይወትን ዓወትን ዘሎ ኣብቲ ዘይፍሉጥን ሓድሽ ዓለምን እዩ ናይ ስነ ስርዓት ጻዕርን ቃንዛ ካብቲ ናይ መወዳእታ ህይወትካ ዝመጽእ ናይ ጣዕሳ ቃንዛ ኣዝዩ ቀሊል እዩ ሎሚ ነቲ ክተወግዶ ፀናሕካ ዘይምቹ ስራሕ ንምስራሕ ደፋር ኩን ልምዲ ሓሙሽተ ምስ ካልኦት ምውድዳር ምስ ካልኦት ክትወዳደር ከለኻ ንነብስኻ ትሰርቅ ኣለኻ ምስ ርእስኻ ክትወዳደር ከለኻ ግን ንነብስኻ ትሃንፅ ኣለኻ ምሸት መደቀሲኻ ኮይንካ ሞባይልካ ክትፍትሽ ከለኻ ሓደ መሓዘኻ ሓዳሽ መኪና ዓዲጉ እታ ትፈልጣ ጓል ብሉፅ ዕረፍቲ ኣብ ደሲታ ትወስድ ከም ዘላ ወይ ካልእ መሃንዲስ ዓብዪ ስራሕ ረኺቡ ክሕጎስ ትርኢ ብኡ ውሽጥኻ ይንቅጥቀጥ ኣነ ደኣ እንታይ እየ ዘይብለይ ስለምንታይ ንድሕሪ ተሪፈ ዝብል ናይ ባዶነት ብቕዓትን ዘይምስማዕን ስምዒት ይወረካ እዚ ስምዒት እዚ ሓቀኛ ዘይኮነ ብምስሊ ዝተሃነፀ ናይ ኣእምሮና መታለሊ መፈንጠራ እዩ እቲ ዝዓበየ ስለ ልቦናዊ ጌጋና ነቲ ናትና ናይ ውሽጢ መድረኽ ምስ ናይ ካልኦት ሰባት ናይ ቅድሚት መድረኽ ምውድዳርና እዩ ናይ ውሽጢ መድረኽካ ንሱ ንስኻ ጥራይ ትፈልጦ ውሽጣዊ ቃልሲ ፍርሒ ድኻ ምስ ስድራ ቤትካ ዘለካ ምስሓብ ፋይናንሳዊ ፀገማትካን ዘይተመለሱ ሕቶታትካን እዩ ናይ ካልኦት ናይ ቅድሚት መድረኽ እዚ ንሳቶም ብደገ ብፍላይ ድማ ኣብ ሶሻል ሚድያ ዝረኣዩካ እዩ እቲ ዝበለፀ ፍሽለታቶም ዝተሓብኡሉ ብፊልተር ዝደመቐ ኣብ ብሉፅ ካፌ ተቐሚጦም ዝተሰኣለዎ ፎቶታትን ዝሓረዩ ዓወትን እዩ ነቲ ናትካ ፀልማትን ብድሆታትን ምስ ናይ ካልኦት ፅቡቕን ብሩህን ወገን ጥራይ ክትወዳድር ከለካ እቲ ውድድር ፍፁም ርትዓዊ ኣይኮነን ንሳቶም እውን ከማኻ ናይ ውሽጣዊ ቃልሲ ንብዓትን ፍርሕን ከም ዘለዎም ኣእምሮኻ ክቕበሎ ኣይደልን እዩ ኣብ ህይወት ክትወዳደረሉ ዝግበአካ ሓደ ውድድር ጥራይ እዩ ንሱ ድማ ምስቲ ትማል ዝነበርካዮ መንነት እዩ ካብ ናይ ትማል መንነተይ ሎሚ ብፍልጠት ተረቢሐ ዶ ካብ ናይ ትማል ብኣተሓሳስባ ብልግስና ብስነ ስርዓት ተማሒሸ ዶ ካብ ትማሊ ብ1% ተወሳኺ ስጉም ተወሲደ ዶ እዚ ውድድር እዚ ጥራይ ሰላምን ዕቤትን ዘምፅእ ነፍሲ ወከፍ መዓልቲ ነብስኻ ምስ ናይ ትማል መንነትካ ክትወዳደራ ከለኻ እቲ ጉዕዞኻ ናይ ዕቤት እምበር ናይ ጭንቀት ኣይከውንን ዓለም ንስኻ ካልእ ሰብ ክትኸውን ኣይኮነትን ትፅበየካ ዘላ የግዳስ እቲ ዝበለፀ ናይ ገዛእ ርእስኻ መንነት ክትኸውን እያ ትድለየካ ካብ ሎሚ ጀሚርካ ዓይንኻ ካብ ስክሪን ናይ ካልኦት ኣልዕል እሞ ናብቲ ውሽጣዊ ፅባቐኻን ዕቤትኻን ጠምት ነዞም 5 መርዛማት ልምድታት ንምፍላጥና ጥራይ እኹል ኣይኮነን ምፍላጥ ፍርቂ መንገዲ ጥራይ እዩ እቲ ዝተረፈ ፍርቂ ድማ ተግባር እዩ ንሎም ዘዳልኸልኩም መደብ እዚ መስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ